በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ጉንበት ዕለት 22 ስንክሳር ደሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ቅድስት ኪዳነ ምሕረት አደይ ልሳን አንደበት ኩነኒ አሜን። ጉንበት 22 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ እንድራኒቆስ ቅዱስ ወብፁዕ እንድራኒቆስ ሐዋርያ ትውልደ ነገዱ ካብ ቤተ እስራኤል ክኸውን ከሎ ካብ 72 ኣርድእቲ ሓደ እዩ። ጎይታና ኣብ መዋዕለ ስብከቱ 120 ቤተሰቡ ክመርጽ ከሎ ንዕኡ ምስ ኣርድእቱ ደሚሩ ምሂርዎ እዩ። 70 ኣርድእቲ ብጎይታ ተላኢኾም ኣጋንንቲ ክግዝኡሎም ከለዉ ካብኦም ሓደ ቅዱስ እንድራኒቆስ ነበረ። እዚ ዝተፈጸመ ገና መድኃኔዓለም ቅድሚ መስቀሉ እዩ። ሉቃስ 10:1-20 ንረኽቦ። እዚ ቅዱስ ድሕሪ ናይ ጎይታና ዕርገት ምስ ሃዋርያት ን10 መዓልታት ብሱባኤ ቀኒዩ ናይ መንፈስ ቅዱስ ሃብተ ተቐበለ። ከም ናይ የሕዋቱ ኣርድእቲ ናብ ዓለም ወፂኡ ናይ ወንጌል ናይ ብስራት ሰቢኹ እዩ። ብፍላይ ምስ ቅዱስ ጳውሎስ ብዙሕ ዓመታት ንኣምላኹ ኣገልገለ። ቅዱስ ጳውሎስ ድማ ኣብ ቆሮንጦስ ከሎ ቅዱስ እንድራኒቆስ ድማ ኣብ ሮም ይምህር ነበረ። እዚ እዩ ከዓ ኣብ ናይ ሮሜ መልእኽቱ ምዕራፍ 16:7 ንእንድራኒቆስ ሰላም በሉ ዝበለ። ቅዱስ ጳውሎስ ብሰማዕትነት ድሕሪ ምሕላፉ ምስ ቅዱስ ዮልዮስ ኮይኖም ናይ ኣህዛብ ልቦና ብወንጌል ኣብሪሆም እዮም። ብጣዕሚ ብዙሕ መከራ በጽሖም ካብ እግዚአብሔር ዝተውሃቦም ትዕግስቲ ዓወት ረኸቡ። በዚ ከዓ ብዙሕ ናይ ጣዖት ቦታታት ኣፍሪሶም ኣብያተ ክርስቲያናት ከዓ ሃኒጾም እዮም። ኣብ ቅድሚ ኣህዛብ ድንቂ ተኣምራት እውን ኣርአዩ። ቅዱስ እንድራኒቆስ ብዙሕ መከራ እኳ እንተተቐበለ ክሳዱ ክቁረጽ ግን ናይ ጎይታ ፍቃድ ስለ ዘይነበረ ንእሽተይ ሓሚሙ በዛ መዓልቲ የዕረፈ። ሓው ሃዋርያው ቅዱስ ዮልዮስ ድማ ብኽብሪ ገኒዙ ቀበሮ። ቅዱስ ያዕቆብ ከምኡውን በዚ መዓልቲ ጻድቕን ተኣማንን ዝተባሃለ ናይ ምብራቕ ሰብ ቅዱስ ያዕቆብ ብዝኽሪ ይግበረሉ እዩ። ቅዱስ ያዕቆብ ኣብ ቆስጥንጥንያ ኣካባቢ ኣብ ውሽጢ በረኻ ዝነበረ ኣቦ እዩ። ካብ ናይ ቅድስና ህይወቱ ብዝሓለፈ ብደፋርነቱ ጥብዓቱ ወይ ከዓ ጅግንነቱ ይፍለጥ። ብ370 ዓመተ ምህረት ንእሽተይ ቆስጠንጢኖስ ኣርዮሳዊ ኣብ ዝኾነ ጊዜ እዚ ኣባ ድማ ብግልፂ ገሲጽዎ እዩ። በዚ ምኽንያት ከዓ መከራ ተቐበለ፣ ተኣሰረ፣ ተገረፈ። እግዚአብሔር ድማ ነዚ መናፍቑ ዝኸውን ንጉስ ንውግእ ኣብ ዝወፀ ጊዜ ቀዘፎ እሞ ሞተ። ናይ ኣቦታትና ኣምላኽ ልዑለ ባህሪ ክርስቶስ ኣምላኽና ጸጋ ክብሮም ይዓድለና አሜን። ጉንበት 22 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ እንድራኒቆስ ሐዋርያ ካብ 72 ኣርድእቲ ዝኾነና ከምኡውን ቅዱስ ያዕቆብ ምብራቃዊ ንክርስቶስ ዝተኣመነ። ወርሓዊ በዓላት ድማ ቅዱስ ኡራኤል ሊቀ መላእክት፣ ቅዱስ ደቅስዮስ፣ ቅዱስ ዮልዮስ ሰማዕት፣ ቅዱስ ሉቃስ ወንጌላዊ፣ ኣባ አንጦኒዮስ ኣባ መነኮሳት ወኣባ ጳውሊ የዋህ። ነታ ብዙሕ ዝፀዓረትልኩም ማርያም ሰላም በሉለይ። ነቶም ኣብ ሃዋርያት ፍሉጣት ቅድመይ ድማ ብክርስቶስ ዝኣመኑ ምሳይ እውን ዝተኣስሩ ኣዝማደይ እንድራኒቆስን ዮልያንን ሰላም በሉለይ ይብል ሮሜ ምዕራፍ 16:6። በረከቶም ይሕደረና። ናይ ዕለት 22 ስንክሳር ኣብዚ ፍጸም። ከምኡ ድማ ናይ ዕለት 23 ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 23 ጉንበት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ናይ ቅዱሳን ሐዋርያት ዮልዮስን ኣፍሮዲጡን ዓመታዊ ናይ ዕረፍቲ በዓል ብሰላም ኣብጽሐና ኣብጽሐኩም። ዮልዮስ ወኣፍሮዲጡ ሐዋርያት ቅዱሳን ሐዋርያትን ኣርድእትን ብቁጽሪ 84 እኳ እንትኾኑ ኣብ ውሽጢ መጽሓፍ ቅዱስ ታሪኹ ብዝርዝር ዝተጻሕፈሉ ግን ቅዱስ ጳውሎስ እዩ። ናይ ካልኦት ሓሊፉ ዝተጠቕሰ ክኸውን ከሎ ልዕሊ ፍርቂ ዝኾኑ ግን
أبي كم زبطحو أيتتحفن بزي مخنيات فتينا صلينا أوالد مصحفتي متقامنا أيترفن مخنياتو هورو ومهارو زبلهم نخلهم أردئتن هاورياتن إيمو ناي قدسان هاوريات هيوت كاب زحازو قدسات مصحفتي بقدام الناس زينا هاورياتن قدل هاورياتن زتقاسلو كخونو كلو سنكسار كا حالفو يلعلم إيو بزي مسرت كا لومي قدس بيتكريستياننا مسوعان كلتن أردئتي زقصرو قدس يوليوسن قدس أفروديتون تخبر كلتيوم أب إجري أب تحت إجري قويتانان أملخنان مرحينان إيسوس كريستوس نسلسة عمتات تمهيروم إيوم أب على 5 منفس قدس تقبلهم مس يحواتهم هاوريات نوانجل أغلقلوت هاجرات زيروم بهاوريات سينودوس كأب بسنات الشيموم إيوم أب أغلقلوت أب زنبرو نائسيان أوروبان هاجرات ألاف نفسات ناب هيوت كمارخو كلو نقفعي بأكوتيت بدستا تقبلوا كاب قويتاهم كأ زيت أفق نهيوت أخليل تقبلوا بفلاي قدس يليوس دما مس قدس باولوس مكراب مقبالو عبرمي ملأختو 16 معراف شوعتا أمسكنوا إيو مس قدس اندرانيقوس كأ بطعمي فاتو نبر أمو تمالي نعو غنيزو قبيرو بنبعات ناب قويتو صلي قويتانا خان صبحيتو مالت لما عنتي أعرفه تمالي ناي قدس اندرانيقوس يلنا نعلت إسران كلتن لو مخاني حاو قدس يوليوس مالتيو أعرفه أملاك قدسان كاب هاورياتو تقهاتن بركتن يعدلنا آمين إسران سلستن قنبت زخبرو عمتاونا قدسان بعلات قدس يوليوس يوليان ويكا يوليان هاوريا كاب سوعان كلتن أردئ تزخانا قدس أفروديتو هاوريا كاب سوعان كلتن أردئ تزخانا قدس هزان سماعت أب زمن سماعتات جنا ودخلت ورحي هزان انتخنا اقوا ويتانا أفو كفيتلو كريستيان إيه بمعلت مساديو تسيفة أبا أنسيا سماعت قدس تأودرا توس ورحاو بعلا دماء لبا أملاك قدس داويد قدس جورجس لك سماعتات قدس سولومون نقص إسرائيل أبا تيموتيوس قداماوي أبا ساموئيل أبا سمعون أبا جبريل نتا بزح زعالت لكم مريم سلام بللي نتم أب هواريات فلتات قدمي دما بكريستوس زآمنو مسايون سأسرو أزمارين اندراني قوسنا نيوليان اندراني قوسن يوليوس سلام بللي بل رومي معرف 16 معرف 16 فقري 6 مالتيو كم نايت مالياتيا إحوات سلازقنا كلهم بركة محضرنا كم دما نعلت إسران 4 سنكسار نغصل بس معاب وولد منفس قدوس أهادو أملاك آمين إسران 4 قنبات بقالو لأجزئنا وستمدرى قبز بقاتو لأجزئنا وستمدرى قبز إسران 4 قنبات بزا مع تزياء نايكبر بعال بيت قويتانان أملخنان مرحينان إيسوس كريستوس مس أمي بيتنا قدس رنجل مريم مس يوسيفن سولومون ناب مدرى قبسي وردا أبت وان دما ناي كلتا عمت هزان نبرا وانجلاوي ملأك اكزيابير نيوسف بحلمي ترأيو تنس تيتا هزانن نعديون حيسكا ناب قبس ورد كساب زنقركا دما أو صناح كم زبلو قويتانا ناب قبس بمورادو نخلتا تقبارات نيرو ناب قبس مخادو مخنيات نيرو مالتيو يتحادى هيرودوس انت رخيبون كقتلو انت زي كيلون سبات نناي كروسوس سب مخان تسبئت متحات إيو إلوم كيحاسبو كالاي دما أما أخلوم بمملاسو هزب قبسي ناي كروسوس أقان خرخبون طاوتاتهم نخغطقطون كمو أون ناهو اكزيابير يورد وستمدرى قبس تسعينو ديبا دمنا قليل انه اكزيابير بنو اشتاي دمنا تسعينو ناب مدرى قبسي كورديو زبل نا إساياس نبي تنبيت نخفصم ناب مدرى قبسي وردا مسغانا نعو إيخون مو قويتانا برقيق طبابو هادم قويا مجمرتا دما بستا أبزب بهال سفرا بزحمو اتم هزبقن أي تقبلوا من أبت سفرا ناي ماي قدقاد أفلفلا اتا ماي نناي روحو هاجر سبات مدحانيت نسب اتعادقن مرار كونت بالحرزي من قدي قومنودي روبات تساقيروم نمعراب تقعازو ناي كبري بعال بيت قويتانا إيسوس كريستوس دما اقرو أب كوخي أنبرا ناي قويتانا نا اقرو شخونا أو مهتم دما أبتي كوخي تغرص اتي سفرا كساب
حجي سفرة اجري شخونا غويتانا مكان سكونا لأجزئينا الناتبهالي يتوع غويتانا نديون امي بيتنا قدس دنجل مريم ابزي سفرة ازي بسمكي بتكريسيان كسرح ايو تأمراتن مستنكراتن اون ابزي سفرة كجبر ايه سمو دما دبر متما كسم ايه بلا كابتي سفرة لقيقوم دما نمعراب قص ناب زركب بحري كدو نمدر بدا اسكيتس اون برحق رأيو غويتانا نتي سفرة بارخو نديو دما او ماريام عدي ابزي مدر بدا بزحات بتقادلو زصمدو كملاختي زلا اخلي منوكسات كنبرو ايوم بلا كابتي سفرة تبقيتهم دما نمبراق قص ناب زركب انبا بصحو يوسف دما نمركوسلو بتري اب ايدو زمركوسلو قرتا يوسف دما زمركوسلو بتري اب ايدو حيزو نبره غويتانا يسوس ابزي نعرف ازي سفرة وعي مدر بدا ايو بلم نتا بتري كاب يوسف وسيدو دما سبرا ان انا اشتي سبربارات قبرم ابتي سفرة دما تخلم بقدرسات أداو غدغاد كعاته طعم شتا زلو مايكا وحازه كابت ماي بإيدو النحافنة نتم استخلم سبر بارات اتا بتري استيوم شعون الشعوون بقلو بصحو اون امو عبيت اعوام دما خونو كابتم اعوام دما كاب معزاتات كلهم أعزيو زمعز طعم معزا شتته نتم اعوام دما بلسان إلو سمعيوم نديو نأممتنا دنجل مريم وادي إذا استخلكوا بلسان كسام مودعة عالم كنبر إيو تمكة كرسنا بأبولد بمنفس قدسم نستمعو زخون كبعا كابزك وصئيو انكبل تزاربا نايزي سفرا سما دما متاريا يسمى كابزي سفر أون نبهاجرة بهنسا خدو بيسوس نبز بحال عديون بطحو ترجمو دما بيت إيسوس مالتيو عبت سفرة نخلو حمامن دوين زفوس غدغاد ماي بغويتانا إيسوس كريستوس كونه كابزي بتوساقي أب حال غدغاد ماي ببع عمتو زرعي ملكت جبره إزون أفرق معلت خوينو أو جزء معتنتن صلوتن أو زناي ماي غدغاد نجزابير عطان انت عرقو كعرقون كلو ناي قدس وانجل من باب مستودع ماي كابتي غدغاد نلعلي ديب نبرهم كساب عفو اتي غدغاد ون يبصح اتم حزبي بت ماي يبارخو بدحرزي اتي ماي نابناي مجمرتا بوتو يملس اتي ماي كاب زنبرلو كساب اتي زديبلو زلو عمقت يعقنوا عسرا امت انت خوينو اب جبصي صغاب يخون 17 امت انت خوين جن اب جبصي عبيط اميت يخون نبره كابزي سفرات بقيسم دما ناب هاجره اسمناي كدو ابتا عد زنبرو طاوتات دما ودقون تسبرون سمو افلون ناب زبحال سب دما اتو اب عند افلون دما اداو اعوام كمل ويكا عصوا كمل نبرو اتم اعوام دما نغويتانا سغدو كساب لمو دما دنينم يرأيو كابزي قصيلم ناب دبره قسقام كدو ابت سفراون نشدشت اوارح زتقمطو كوينم غويتانا نخلم حمامات زفوس غدغاد ماي اوصأ غويتانا اب مدري غبصي منبار زفقدو 3 عامتن 6 ورحن فصمه هيرودس مسموت ملأك እግዚአብሔር ንዮሴፍ بحلمي ተራእዮ ወለድማ ናይቲ ህፃን ነፍሲ ዝደልዩዋ ሞይቶም እዮም እሞ ተንስእ ነቲ ህፃንን ኣዲኡን ሒዝካ ናብ ምድረ እስራኤል ተመለስ ሽዑ ተመሊሶም ናብ ምድረ ሃገረ መዓልቃ በጽሑ ሎሚ ናይ ቅዱስ ሰርጊስ ቤተ ክርስቲያን ኮይና ኣብ ዘላ በዓት እውን ሓደሩ ብድሕሪ ድማ ናብ መጣርያ በጽሑ ኣብታ ጎይታና ዘፈልፈለላ ማይ እውን ተሓጸቡ ካብታ ሰዓት እቲኣ ጀሚሮም ኣቀዲምና ከም ዝተዛረብና እታ ጎይታና ዘፈልፈለ ዓይኒ ማይ ቅድስትን ብርክትን ኮነት ካብታ ስፍራ ንጥምቀተ ክርስትና ዝውዕል ጎይታና ዝተኸሎ ቅብኣት በለሳን ይወፅእ በዚ ቅዱስ ቅብኣት ቅዳሴ ኣብያተ ክርስቲያንን ንዋየ ቅዱሳትን ታቦትን ምስዋዕ ዝኸብረሉን ብኡ ድሕነትን ፈውስን ዝግበረሉ ናይ ኩሎም ክርስቶሳውያን መመክሒ እዩ ጎይታና ናብ እስራኤል በመምላሱ ድማ ንወደይ ካብ ግብፂ ጸዋዕክዎ ዝብል ትንቢት ኦዝያን ወይ ከዓ ሆሴዕ ተፈጸመ ስለዚ ድማ ኣብዛ ዕለት እዚኣ ዘገብረ ተኣምር በግብፅ ወመንክረ
ባህቅለ ጣኔዎስ ተኣምራት ኣብ ግብፂ ወመስተንክራት ድማ ኣብ ምድረ በዳ ጣኔዎስ ዝገበረ እናበልና እናዘመርና መንፈሳዊ በዓል ክንገብር ይግባእ። ካብ ቅድስተ ቅዱሳን ድንግል ማርያም ተወሊዱ ምእንታና ንስተሰደደ ንእግዚአብሔር ምስጋና ይኹኖ። ይቕረቱን ምሕረቱን እውን ኣብ ልዕለና ይኹን። በረከት ብሩክት እመቤትና ቅድስት ድንግል ማርያም ወላዲተ አምላኽን በረከት ዮሴፍን ሰሎምን እውን ምሳናት እምበር ንዘለዓለም አሜን አሜን። ሰላም አርኬ ድማ ሰላም ለበአትከ ውስተ ምድረ ግብጽ ዘኮነ ቡልየ መዋዕል አምላክ በጊዜ ኮንከ ህፃነ እምበትረ ዮሴፍ አሜሃ ከመታርኢ ስልጣነ ገቢረከ በበስባር ሃበተከልከ መካነ ማህተመ ቅድሳት ይኩን አውሃዝከ ሜሮነ ይብል በረከቱ ይሕደረና አሜን። እምባቆም ነቢ ከምኡ ድማ ከምኡውን በዛ መዓልቲ እዚኣ ካብ 12 ደቂቀ ነቢያት ሓደ ዝኾነ ነቢ እምባቆም ኣዕረፈ። እዚ ቅዱስ ድማ ሓደ መዓልቲ ንዓጻዶ እኽሊ ምሳሕ ኣዳልዩ ተሰኪሙ ክኸይድ እንከሎ መልአከ እግዚአብሔር ተገለጸሉ። እዚ ምግቢ ኣብ ባቢሎን ኣብ ጉድጓድ ኣናብስ ንዘሎ ንነቢ ዳንኤል ኣብፅሐሉ በሎ። ነቢ እምባቆም ድማ ኦ ጎይታይ ባቢሎን ኣየኣኽልዋን በሎ። ጉድጓድ ኣናብስቲ እውን ኣይፈልጥን ክብል መለሰሉ። መልአከ እግዚአብሔር ድማ ነቲ ምግቢ ምስ ሓዘ ብፀጉሩ ርእሱ ሒዙ ወሰዶ። እቲ ጉድጓድ ብክዳኑ እውን ናብቲ ጉድጓድ ኣእተዎ። እቲ ዝብላዕ ንዳንኤል ሃቦ መጎቦ እውን ሽዑ ንያዕቆብ ናብ ምድረ በዳ መለሶ። ነቢ እምባቆም ኣብ እዋን ሽምግልንኡ እስራኤላውያን ካብ ምርኮ ተመሊሶም ቤተ መቅደስ ሰርሑ። እዚ ነቢ ድማ ኣብ ኢየሩሳሌም በፂሑ ንቤተ መቅደስ ምስ ኣተወ እቶም ህዝቢ ብዓብይ ታሕጓስ ተቐበልዎ። ትንቢቱ ንኽሰምዑ ድማ ናብኡ ተሰብሰቡ። ኣፉ ከፊቱ ብመንፈስ ቅዱስ እናተመርሐ ከምዚ በለ። ኦ ድምፅኻ ሰሚዐ ፈራሕኩ፣ ስራሕካ ርእየ ኣድነቕኩ። እዚ ብዛዕባ ናይ ጎይታና ካብ ሰማያት ወሪዱ ኣብ ቤተልሔም ይሁዳ ምውላዱ ተነበየ። ደጊሙ ድማ እግዚአብሔር ካብ እምባ ፈራን ክመጽእ እዩ፣ ካብ ዓድታት ይሁዳ ክመጽእ እዩ እናበለ ክሳብ መወዳእታ ተነበየ። ጽሒፎም ድማ ምስ መጻሕፍቲ ነቢያት ደመርዋ። ብድሕሪ እዚ ካብ ደቂ እስራኤል ዝኾነት ሓንቲ ሰበይቲ እናበኸየት ቀሪባ ክልተ ቆልዑ ነይሮምኒ ጣዖታት ንኸምልኹ ኣህዛብ ሓቲቶምዎም ስለ ዝኣበይዎም ድማ ቀቲሎም ኣብ መንገዲ ገዲፎሞም በለቶ። እቶም ምስተቐትሉ ደቃ ናብ ዘለዎ ስፍራ ምስታ ሰበይቲ ኸደ። ነፍሳቶም ንኽምልስ ድማ ንእግዚአብሔር ለመኖ። እግዚአብሔር እውን ጸሎቱ ተቐቢሉ ኣድሓኖም፣ ካብ ሞት ድማ ተንስኡ። ነቢ እምባቆም መዓልቲ ዕረፍቱ ምስ ቀረበ ንኣዝማዱ ጸዊዑ ከም ዝዓርፍ ነገሮም። ንሓደ ሰዓት ዝኣክል ድማ ንላዕሊ እናጠመተ ጸንሐሞ። ከም ኩርናዕ ሰብ ዝመስል ዓብይ ኩርናዕ ድማ ንሳንቃ እቲ ገዛ ሰንጢቑ ካብ ላዕሊ ወረደ። ናብ ኣፉ እውን ተዘርግሐ። ንነብሱ ከዓ ወሰዳ። ሽዑ ብሰላም ዓረፈ። ክርስቲያናዊ ንጉስ ኣንስጣስዮስ ኣብ መዋዕሉ ገድሊ እምባቆም ኣንበበ ኣድነቐ ድማ። ኣብ ደቡብ ግብፂ ቀርጣስ ኣብ ዝበሃል ዓዲ ከዓ ብስሙ ቤተ ክርስቲያን ሰርሓሉ። እታ ቤተ ክርስቲያን ድማ በዛ መዓልቲ እዚኣ ቅዳሴ ቤታ ኾነ። ንእግዚአብሔር ኣምላኽና ምስጋና ይኹኖ፣ በረከቱ እውን ምሳናት እምበር ንዘለዓለም ዓለም አሜን። አርኬ ድማ ሰላም እብል ለመዝሙረ ማህሌት ወመሰንቆ ለዘነጸረ አምላከ ማእከለ እንስሳ ረፊቆ ለዚ እምባቆም ከመ መንፈስ ቅዱስ አጠየቆ ኢድ ብርሃናዊ ጠፈረ ቤት ሰጢቆ በዛት ዕለት እምዓለም መጠቆ ይብል በረከቱ ይሕደረና። ከምኡውን ቀሺ ኣብ ቆልታ ከምኡውን በዛ መዓልቲ እዚኣ ናይ ሃገረ እንጽና ቀሺ ዝኾነ ቀሺ ኣብ ቆልታ ብሰማዕትነት ዓረፈ። እዚ ድማ ሓኪም ወይ ከዓኒ ዓቃቤ ስራይ ዝኾነ ዝነበረ ኮይኑ ኣብ ልዕሊ ኩሎም ሕሙማት ሰናይ ይገብርን ብዘይ ዋጋ ይሕክሞምን ነበረ። ካብዚ ብተወሳኺ ዝብላዕ ዝስተ ዝኽደንን ካልእ ዘድልዮም ነገር እውን ይህቦም ነበረ። ኣብቲ ግዜ እቲ ድማ ዲዮቅልጥያኖስ ስዒድ ናብ ዝበሃል ዞባ ዝነብሩ ህዝቢ ንጣዖታት ንኽሰግዱ ንከገድዶም ናብ መኮንኑ ናብ ኣርዮስ ለኣኸ። ኣብቲ እዋን ድማ ንቅዱስ ኣብ ቆልታ ቀሺ ሓዝዎ። ካብ እንጽና እውን ናብ ሃገረ እስሙናይ ወሰድዎ። ናብ ቅድሚ እቲ መኮንን እውን ኣቕረብዎ። እቲ መኮንን ድማ ናብ ኣምልኾ ጣዖት ንኽምልሶ ሓሲቡ ጽቡቕ ተዛረበ። ክምልሶ ስለ ዘይከኣለ ግን ቆርበቱ ክሳብ
ዝጭደድ ክገርፍዎ አዘዘ። ብህይወት እናሃለወ እውን ናብ ሓዊ ኣእተውዎ ብሰማዕትነት ድማ ሓለፈ። ኣመንቲ ተኣኪቦም በድኑ ወሲዶም ካብቲ ከተማ ብደቡብ ገጽ ኣብ ዝርከብ እምባ ገኒዞም ብክብሪ ቀበርዎ። ንእግዚአብሔር ኣምላኽና ምስጋና ይኹኖ በረከቱ እውን ምሳና ትንበር ንዘለዓለም ዓለም አሜን። ከምኡውን ሰላም ለከ ለቤተ ክርስቲያን ማህቶታ ወመጋቤ ኩሉ ስርዓታ ዘፈጸምከ ስምዓ ለኦተነ እሳት በውሳጤታ ፍትሃ ለነፍሲ ዓብየ አብቆልታ እማእሰረ ጌጋይ ዘልፈ ይትንበር ሙቁህታ አሜን። ከምኡውን በዛ መዓልቲ እዚኣ ናይ አልዓዛር ወዲ ኣሮን ዕረፍቱ ዝኾነ ናይ አርከሌድስ ቴፍላስን ማርዩን እውን መዘከርታኦም እዩ። በረከቶም ምሳና ተሃሉ ንዘለዓለም ዓለም አሜን። ንእግዚአብሔር ምስጋና ይኹኖ ንዓና እውን ብጸሎት ኩሎም ቅዱሳን ይምሓረና ንዘለዓለም ዓለም አሜን። ወርሓዊ በዓል አቡነ ተክለ ሃይማኖት እዩ። ከምኡውን ቅድስት እምነ ክርስቶስ ሰምራ፣ ከምኡውን 24 ካህናተ ሰማይ፣ ቅዱስ ሙሴ ጸሊም ኩሎም ቅዱሳን ዓመታውን ወርሓውን ተኸብሮም ዝውዕሉ በረከቶም ምስ ኩላትና ይኹን አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ አሜን። ዝወደቐ ዝነጠበ ኩሉ ካብ ኣናብባ በአፈ ቅዱሳን ትጓሃ መላእክቲ ዘውደቅዎ በአፈ ቅዱሳን ትጓሃ መላእክቲ ተኣረመለይ አሜን ወአሜን ይበሉ ኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበኒ ሙህድግ ለና አበሳነ ወጀጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላትነነ ወባልሃንን ኩሎ ኩስ መዛእኪ እቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናቸው ድንግል በስጋችን መግዚአብሔር ጽባእ ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ተጸጋም ተወዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስሌኪ ሰአሉ ጸልይ ምህረተ እንቲ አነ ምህረተ ኩሉ አለ ምህረተ ምድር አጋዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስራልና ሀጣዊነ ተማይጸነው ከተማጸነው ክዳንች አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።